ሰላም ፍትዋት ዛራውያን፣ ከመይ ትኾኑ? ንሎሚ እውን ናይ ሓንቲ ሓፍትና ሓቀኛ ዛንታ ከነቕርበልኩም ኢና። ምሳና ሕበሩ። ሰናይ ምክትታል። ማስኬራታት ዘርእስታ ፊልም ኣብ ሲነማ ኤምፖሮ እናረኣኹ እንከለኹ እየ ሃንደበት ኣብ ተንቀሳቓሲ ቴሌፎነይ ተደዊሉኒ። ሃዋህው እቲ ሲነማ ጽምውኡ ተተርቢዑ ዋጭዋጭ ዝዓብለሎ ብምንባሩ ጻውዒት ቴሌፎነይ ከይተቋርጽ እናሰጋእኩ እየ ቅልጣፈ ሓዊሰ ናብ ደገ ዘምራሕኩ። ሰላም፣ ከመይ ውዒልካ? ቅጥን ዝበለ ድምጺ ጓል ኣንስተይቲ ተዳህየኒ። ሰላም ዝሓፍተይ፣ መን ክብል? ምቕልል ኢለ ተወከስክዋ። ንዓይ እኳ ኣይትፈልጠንን ኢኻ፣ ቁጽሪ ቴሌፎንካ ካብ ሓደ ቦታ ወሲደ እየ ዝድውለልካ ዘለኹ። ኣዘራርባኣ ብትሕትና ዝተዓብለለ፣ ንልቢ ዝሰልብ ህዱእ ሙዚቃ ይመስል ብምንባሩ፣ ተገዲሰ ይሰምዓ ምንባረይ ንምሕባር ድምጸይ ኣበርኽ ኣቢለ፣ ሕራይ ቀጽሊ፣ እሰምዓኪ ኣለኹ፣ በልክዋ። ዓለም ዕጫ ድያ ምርጫ? ስማ ከይነገረት ድቦላ ሕቶ ሰንደወትለይ። ኣብቲ ኣዋጣሪ እዋን ሕቶኣ ክምልስ ዓቕሚ ስኢነ ድምጸይ ኣጥፋእኩ። እንታይ ደኣ ትም ኢልካ? ሕቶ ከቢደልካ ድየ? ከይመለስኩ እዋን ስለ ዘሕለፍኩ፣ ካብቲ ኣትየዮ ዝነበርኩ ሓሳብ ከተገላግለኒ ፈተነት። ሕቶ እኳ ኣየኽበድክለይን፣ ግን ሓሲብካ ትምለስ ብምዃና እየ ክሓስብ ጸኒሐ። ይቕሬታ ግበርለይ እምበር ኣይፈለጥኩህን። ሓቅኻ ኣይትፈልጠንን ኢኻ። እንተኾነ ንዓለም ብዕጫ ዲና ንኸዳ ብምርጫ ክምለሰለይ ዘይከኣለ ሕቶ ስለ ዝኾነ እየ ክሓተካ መሪጸ። ገና ስማ ከይነገረትኒ ተዋጥረኒ ብምንባራ ብሰንፈላል ከም ዘንሳፍፍ ገበረትኒ። ሓብተይ ማዓረይ፣ መጀመርያ እሞ ኣበይ ከም እንፋለጥ ንገርኒ፣ ሽዑ ሕቶኺ በቲ ኣነ ዝመስለኒ ክምልሰልኪ። ድምጸይ ኣበርኽ ኣቢለ ከረድኣ ፈተንኩ። ጸገም የለን፣ ስመይ ሰላም እየ ዝበሃል። ኣብ ኣስመራ እየ ዝቕመጥ። ክፈትሖ ዘይክእል መሰናኽል ናይ ህይወት ገጢሙኒ። ዓለም ድቦላ ዝኾነ ዘይተጸበኽዎ መከራ ሰንድያትለይ። እመን ኣይትእመን ዓለም ብምርጫ ትኽየድ እዩ ዝመስለኒ ነይሩ። ሕጂ ግና ብዕጫኻ ከም ዝኽየድ ፈሊጠ። ምርጫ ናተይ ካልእ፣ ዝበጽሓኒ ዕጫ ድማ በንጻሩ። ፋሕፋሕ ዝበለ እዩ በጃኻ። ይሰምዓኪ ኣለኹ፣ ቀጽሊ እባ። ሄሎ። ኣብ ዝተኸልፉ ሓሳባት ኣንጠልጢላትኒ ብምቁራጻ ስልጥ ኢለ ደሃያ ክገብር ቀሰበኒ። እወ፣ እንታይ ድዩ መሲሉካ? ዘጋጠመኒ ጥውይዋይ መንገዲ እዩ። በጃኻ ምርዳእ ስለ ዝኣበየኒ ዓቕለይ ጸቢቡኒ ዝድውለልካ ዘለኹ። ገሪሙኒ በቃ፣ ገሪሙኒ። ብድምጻ ጥራይ ኣብ ጸገም ከም ዘላ ክግምት ፈተንኩ። ሰላም ነብሲ፣ ዘጋጠመኪ እሞ ሓብርኒ፣ ዝፍታሕ እንተኾይኑ ሓቢርና ንፈትሖ። ብመጀመርታ ኣበይ ኢና ንፋለጥ? ስማ ጠቒሰ ክፈልጣ ተሃንጥየ ከም ዘለኹ ብተዘዋዋሪ መንገዲ ክሕብራ ፈተንኩ። ምፍላጥ እሞ ኣይንፋለጥን ኢና። እንተኾነ ግና ኣብ ገለ ኣጋጣሚ ተረኣኢና ስለ ዘለና ኣነ ፈልጠካ እየ፣ ንስኻ ኢኻ ዘይትፈልጠኒ። ብዝኾነ ሕጂ ኣብ ጸገም ተላሊና ኣለና። ኣብ ከቢድ ጸገም እየ ዘለኹ። እመን ኣይትእመን ማራ ሽኮሪና ጓል እየ። ዝያዳ ምስ ረኣኻኒ ክትኣምን ኢኻ። ቁሩብ ርጉድ ዝበልኩ ቀያሕ እየ። እንታይ እሞ መልክዕ እንድዩ ምሉእ ሰብ ዘይገብረካ ኮይኑ፣ በለት። ሰላም ሓፍተይ፣ ዝተቖራረጸ ሓሳባት እናምጻእኪ ፋሕፋሕ ኣእቲኽለይ። እቲ ክትብልኒ ዝደለኺ ብጋህዲ እንተተዕልልኒ ደስ ምበለኒ። ኣነ ድማ ከይተሰከፍኩ ዝመስለኒ ሓሳባት ምሃብኩኺ። ከም ዝተዕልልኒ ዘለኺ ዝተቖራረጸ ሓሳባት ግና ክንረዳዳእ ኣይንኽእልን ኢና። ብሓውሲ መግናሕቲ ነጻ ኮይና ከተዕልል ተወከስክዋ። ጸገም የለን። ኣብዚ ወርሒ መርዓይ ተቖጺሩ ዘሎ። ብኸመይ ፋሕ ክብል ኣለዎ እየ ዝሓስብ ዘለኹ። ዋእ፣ ኮለፍክዋ። በቃ ንሱ እዩ እቲ ሓቂ። ትምኒተይ ካልእ፣ ዘጋጠመ ካልእ ብምዃኑ ክስርዞ ወሲነ እየ። ስለምንታይ እሞ ትስርዝዮ? ወይ ካብ መጀመርታ ክትኣትዮ ኣይነበረክን? እንድሕር ኣቲኽዮ ድማ ወርሒ ምስ ተረፎ ንምንታይ ተቋርጽዮ? ክገንሓ ፈተንኩ። ኣታ ወዲ መርዓይ ክርኢ ደኣ ሃረር እንድየ ዝብል ነይረ። እንተኾነ ግን፣ ኢሂ፣ ዕድል ከይሃብኩ ትፍ በልክዋ። ጸገም እዩ በጃኻ። ሃንደበት ሕንቕንቕ ብምባል ክትነብዕ ሰማዕክዋ። ሰላም፣ ስለምንታይ ትነብዒ? ብዝኾነ ኣብዚ ዘለኽዮ ኩነታት ክንረዳዳእ ስለ ዘይንኽእል ብኣካል እንተንራኸብ ምበለጸ። ትሰምዕኒ ኣለኺ? ድምጺ ስለ ዘጥፍአት ደሃያ ክገብር ተቐሰብኩ። ጸገም የለን፣ ክንራኸብ ንኽእል ኢና። በዛ ቁጽሪ ሞባይለይ ጽባሕ ደውለለይ። እናተነኽነኸት ቴሌፎና ዓጸወታ። ኣብ ጫሌዳ ሓሳባት ገዲፋትኒ ቴሌፎን ምዕጻዋ ሕማቕ እናተሰማዓኒ ንጽባሒቱ ክረኽባ ተሃንጠኹ። ህንጥዩነተይ በሪኹ ዳርጋ ሰለም ከይበልኩ እየ ነታ ለይቲ ውጊሐያ። ዝሓተተትኒ ኣዋጠርቲ ሕቶታት እናሻዕ ኣብ ኣእምሮይ እናተመላለሱ ስለ ዝረበሹኒ ንምርካባ ሓያል ባህጊ ኣሕደርኩ። ኣንጊሀ እኳ ክድውለላ ሓሲበ እንተነበርኩ፣ ሓድሽ ሌላ ስለ ዝኾነኒ ከባቢ ፍርቂ መዓልቲ እየ ደዊለላ። ኣብታ ዕለት ድማ ሰዓት 7 ድሕሪ ቀትሪ ክንራኸብ ተቋጺርና ተፈላለና። ሰዓታት ቆጸራና እናቐረበ ኣብ ዝኸደሉ ዝነበረ እዋን፣ ማዕረ ማዕሪኡ ሻቕሎተይ እናዛየደ መጺኡ። ሽኮሪና ጓለይ፣ ዓለም ዕጫ ድያ ምርጫ? ወዘተ ንዝብላ ቃላት እንታይ መልእኽቲ ክህልወን ይኽእል እናበልኩ ብዙሕ ተመራመርኩ። ከም ቆጸራና ልክዕ ኣብ ሰዓትና ክንራኸብ ከለና፣ ሰላም ከምቲ ንመልክዓ ዝገለጸቶ ወናኒት ብሉጽ መልክዕ ምዃና ክምስክር ግዜ ኣይወሰደለይን። ከመይከ ሌላና ፈላሚ ብምንባሩ እንተፈኾሳ ብምባል ፍሽኽታ ሓዊሰ ሰላም በልክዋ። ኣብ ቀጽሪ ህዝባዊ ቤት ንባብ ኣብ ዝርከብ ኮፍ ኢልና ምንባርና ካብ ሕፍረት ድዩ ወላስ ካልእ ምኽንያት ንዝነበረ ዛሕሊ ግዲ ዝገበርናሉ ኣይንመስልን። እወ፣ እንታይ ድየ ከተማኽረኒ ደልየ መስለካ? ኣብ ጉዕዞ ህይወተይ ሓደ ራእይ ሒዘ እየ ዝጓዓዝ ነይረ። ብሕንቃቐ ዓብየ። ከም ኣተዓባብያ ድማ ኣብ ህይወተይ ምልእቲ እምበር ጎደሎ ከይከውን ማራ እየ ዝጥንቀቕ። ነቲ ዝነበረ ጸጥታ ዕላል ብምጅማር ተርብዓቶ። ንስድራይ ንምሕጓስ ዘይገብሮ ነገር የብለይን። ኣቦይ ናይ ጥዕና ጸገም ዘለዎ ብምዃኑ፣ ኣብ ርእሲ ጸገሙ ጸገም ክኾኖ ድልየት የብለይን። ብዝንታ ተዋሒጣ ስቕ በለት። ከመይ ማለትኪ'ዩ? ግር ከም ዝበለኒ ካብ ኣጠማምታይ ዝተረድአት ኮይኑ ተሰማዓኒ። መርዓይ ሓደ ወርሒ እዩ ተሪፍዎ። ምሳይ ኣስታት 5 ዓመታት ዝዞረ ኣፍቃሪ ኣለኒ። ሕጸ እኳ ቅድሚ 2 ዓመት ኢና ፈጺምናዮ። ብዘይ ብኡ ምንባረይ ንዓይ ኮንቱ እዩ። ሕጂ ግና እቲ መርዓ ክስርዞ ወሲነ። ናብ ስግረይ ብምጥማት ብሓሳብ ተዓዝረት። ትፈትውዮ እንተኾንኪ ደኣ ስለምንታይ መርዓ ዝኣክል ትስርዚ? ሓሳባታ ስለ ዝተዋጃበረኒ ክትጥርንፈለይ ሓበርክዋ። ፍትወት ተበሉኻኸ ግና ዓለም ኣይሓገዘትንን። ዘይተጸበኽዎ ገጢሙኒ። ብኸመይ ይፈትሖ ድማ እዩ ሸጊርኒ ዘሎ። ብኽልተ ኣዒንታ ንብዓት ኮረር ከተብል ግዜ ኣይወሰደትን። እንታይ ድዩ ገጢሙኪ? ዕትብ ኢለ ተወከስክዋ። ሽግር እዩ በጃኻ። ካብ ሕጹየይ ምፍላይ ከቢዱኒ። ዝፈላልየና ጸገም ተረኺቡ። እንታይ ድዩ እቲ ጸገም? ጸገማ ክሰምዕ ተሃወኩ። ጸገመይ ዶ? ጸገመይ ናጤባ እዩ። በቃ ሃንደበት እዩ ዱቦላ ወዲቕኒ። በየን ክጅምረልካ እየ ወደይ? ብምንታይ ከም ትጅምረለይ ዝጠፍኣን ክትመስል ዕላላ ኣንጠልጢላ ገረፈቶ። ደስ ብዝበለኪ ክትጅምሪ ትኽእሊ ኢኺ። ናጽነት ሃብክዋ። ክበልዕ ጸዲፈ እየ ዓይነቱ። ዘሕለፍክዎ ህይወት ገለ ደቂ ሰባት ተተማሃሩሉ ብምባል እየ ዘዕልለካ ዘለኹ። ኩሉ ሰብ ጌጋታት ዝፍጽም እኳ እንተኾነ፣ ናተይ ግን ፍልይ ዝበለ እዩ። ኣስፊሕካን መርሚርካን ሰኣን ምኻድ እየ ኣብ ሕማቕ ወዲቐ። ኣበሳይ ሓንትን ዘይትቕየርን ምዃና እዩ ዘጣዕሰኒ። ሕንቕንቕ ኢላ ዝን በለት። ደቂ ሰባት እኳ ጌጋ መፋጥርትና እዩ። እንፍጽሞም ጌጋ ብኸመይ ንእርሞም እዩ ወሳኒ። ንስኺ ድማ ጌጋ ፈጺምኪ ክትኮኒ ትኽእሊ ኢኺ። ጌጋይ ሓንትን ዘይትእረምን ምዃና እዩ ዘጣዕሰኒ ዘሎ እምበር፣ ዝእረም ነይሩ እንተዝኸውን ደኣ እንታይ ዘጣዕስን ዘቖንዝን ኣለኒ? ዘረባ ኮሊፋ ብምስትምሳል ኣድመጸት። ኤንሃወ ብሕሉፍ ዘይምጥዓስ፣ እንታይ ከም ዘጋጠመኪ እንተትነግርኒ ግና ደስ ምበለኒ። ማዕረ ማዕሪኡ ድማ ፍታሕ ምናደና። ጀሚራ ተቋርጾ ዝነበረት ዕላላ መፈጸምታ ክትገብረሉ ብሓውሲ ምኽሪ ከረድኣ ፈተንኩ። ሕጂ ጸገም ኮይኑኒ ዘሎ፣ መርዓይ ከም ዝሰረዝክዎ ብኸመይ ንስድራይ ይነግሮም እዩ። ምኽንያቱ ምስ ሕጹየይ ዝነበረኒ ፍቕሪ ብምልኦም ስለ ዝፈልጡ። ኣነ ድማ ካብቲ ዝፈትዎ ኣፍቃሪየይ ምፍልላይ ከቢዱኒ። በቃ ኣይከኣልኩን። ብብኽያት ተነኽነኸት። ሰላም፣ እንታይ እዩ ናብዚ ኩሉ ውሳነ ዘብጽሓኪ ተትነግርኒ ደስ ምበለኒ። ክሳብ ክንድዚ ዘንብዕ የብልክን። ከህድኣ ፈተንኩ። ምሽ ኣለካ፣ ጸገምካ ልዕሊ ዓቕምኻ እንተኾይኑ ዓቕሊ የድሊ። ኣነ ድማ ብንብዓት ዝፍታሕ ስለ ዝመሰለኒ ስቕ ኢለ እየ ዝነብዕ። ንብዓታ እናጸረገት ብስያፍ ጠመተትኒ። ዘጋጥመካ ሽግር ስንኻ ነኺስካ እንተመኪትካ እዩ ፍታሕ ዝመጽእ። ስለምንታይ መርዓ ከም ዘቋረጽክዎ ቅድሚ ምሕባረይ መተኣሳሰሪ ክኾነና ድሕረ ባይታይ ክነግረካ። ግርም፣ ቅልጥፍ ኢለ መለስኩላ። ኣብ 1983 ኣብ ኣስመራ ከባቢ ዕዳጋ ሓሙስ እየ ተወሊደ። ብቕድመይ ክልተ ኣወዳት ኣሕዋት ኣለውኒ። ኣነ ሕሳስ ልደ ገዛና እየ። ጓል 7 ዓመት ምስ ኮንኩ፣ ኣብ ቤተ ክርስቲያን እንዳ ስላሰ ናይ መባእታ ትምህርቲ ክጅምር እንከለኹ፣ ኣሕዋተይ ድማ ኣብ ቤት ትምህርቲ ኣዱሊስ ይመሃሩ ነይሮም። ካብ ፈለማ ትምህርቲ ነፊዐ ክወጽእ ናይ ኣሕዋተይ ሓገዝ ልዑል እዩ ነይሩ። ትሰምዓኒ ዶ ኣለኻ? ኣቓልቦይ ምስኣ ከም ዘሎ ንምርግጋጽ ጠመተትኒ። ብተገዳስነት እምበር፣ ዝተጀመረ ዕላል ከይኩለፈኒ ቅልጥፍ ኢለ መለስኩ። ናብ ቀዳማይ ክፍሊ ክሓልፍ እንከለኹ ብልጫ ወሲደ እየ ሓሊፈ። በዚ ምኽንያት መታን ኣሕዋተይ ኣጸቢቖም ክሕግዙኒ ናብቲ ንሶም ዝመሃሩሉ ዝነበሩ ቤት ትምህርቲ ተመዝጊበ። ኣብዚ እናሓደርኩ ክነፍዕ እምበር ሓንቲ መዓልቲ እውን ትኹን ሓሚቐ ኣይፈልጥን። እዚ ብትምክሕቲ እየ ዝብለካ ዘለኹ። ሕሳስ ልደ ብምዃነይ ዝግበረለይ ዝነበረ ሕንቃቐ ክገልጸልካ የጸግመኒ እዩ። ብፍላይ ኣቦይ ልክዕ ከምዛ ብርጭቆ ከይስበሮ እዩ ዝፈርሓኒ ነይሩ። ብዘይክኡ እውን ኣነ ጥራይ ጓል ኣንስተይቲ ብምንባረይ ሓለፋ ነይሩኒ። ኣብ ትምህርትን ገዛን ብፍሉይ እናተተባባዕኩ እየ ናይ መባእታ ትምህርተይ ብዓወት ዛዚመ ናብ ማእከላይ ደረጃ ዝሰገርኩ። ኣብዚ እውን እንተኾነ ብዘይካ ኣብ ራብዓይ ክፍሊ ካልኣይ ዝወጻእኩዋ ገዲፍካ፣ ዓመት መጸ ቀዳመይቲ እናወጻእኩ እየ ትምህርተይ ዛዚመ። ነቲ እዋን ዘኪራ ንዕላላ ብሃሳስ ፍሽኽታ ሰነየቶ። ኣብ ዘንጸባረቐቶ ፍሽኽታ ነቲ ትምክሓሉ መልክዓ ብኸፊል ከስተብህል ከኣልኩ። ድሕሪኡኸ? ናይ ማእከላይ ደረጃ ትምህርተይ እውን ብዓወት እየ ዝኸዶ ነይረ። ናይ ማእከላይ ደረጃ መልቀቒ ፈተና 98 ሚእታዊት ብምምጻእ እየ ዛዚመዮ። በዚ ድማ ናይ ካልኣይ ደረጃ ትምህርተይ ኣብ ቤት ትምህርቲ ቀይሕ ባሕሪ ኣሃዱ ኢለ ጀሚረዮ። ሓንቲ ዝረሳዕኩልካ ግና፣ እቲ በኹሪ ሓወይ ገዛና ናብ ወጻኢ ሃገር ብምኻዱ፣ ኣብቲ ሓደ ዓመት ሓደ ካብ ስድራና ጎዲሉና ነይሩ። ላይፍ ሃይ ስኩል ካብ ድርኩኺት ቤት ትምህርቲ እዩ ዝጅምር። ማለተይ፣ መሓዙት ትገብር፣ ግዜ ኣብ ትረኽበሉ ድማ ተኣኪብካ ሻሂ ትሰቲ። ብሓፈሻ እቲ ዕድመ ማራ እዩ ደስ ዝብለካ። ግና ገለ ከም ዝዘከረት ኣብ ዝንታ ተዋሒጣ ስቕ በለት። ሰላም ነብሲ እንታይ ደኣ? ካብ ዝኽራ ክመልሳ ብምባል ተዳመጽኩ። እወ፣ እቲ ምዕባይ ሓወይ ማራ እዩ ዝቆጻጸረኒ ነይሩ። መዓስ ከጽንዕ ኣለኒ፣ ኣበይ ይዛወርን ምስ መንን ብደቂቕ እዩ ዝቆጻጸረኒ። ኣነ እውን ይጸልኦ ኣይነበርኩን። ምኽንያቱ ብትምህርቲ ላዕሊ ክበጽሕ እዩ ራእየይ። ኣቦይ እውን ኣብ ኣካይዳይ ጥንቃቐ ክገብር መዓልታዊ እዩ ዝምዕደኒ ነይሩ። እዚ ኣብ ትምህርተይን ጉዕዞ ህይወተይን ጥንቅቕቲ ክኸውን ሓጊዙኒ እዩ። ሓቂ ይሓይሽ ክነግረካ፣ ምስ ወዲ ምዕላል ደስ ይብለኒ ነበረን። ከም ገለ ምሽ ኣለካ፣ ናይ ጉሩፕ ስራሕ ብመምሃራንና እንተተዋሂቡና ወይ እውን ኣብ መጽናዕቲ እንተተራኺብና እምበር፣ ዝቐርቦ ወዲ ኣይነበረንን። ነዊሕ ግዲ ተዛሪባ ከተዕርፍ ትም ምስ በለት፣ ኣብ ኣእምሮይ ትድውል ዝነበረት ሕቶ ወርወርኩላ። ናይ ኣዴኺ ግን ኣየዕለልክንን። ስለምንታይ ዶ ይመስለካ? ማዘር ማራ ምስኪን እያ። ሕማቕ ይኹን ጽቡቕ ኣይትዛረብን እያ። ብዘይካ ሰላም ጓለይ ኣይትሕመቒ፣ ካልእ ዘረባ የብላን። ክቕጽለልካ ግዳ። ነብሳ ፈቲሓ ክትዛነ ፈተነት። ከምቲ ኣብ ፈለማ ክንራኸብ ከለና ዝነበራ ጭንቀት ኣይስተብሃልኩን። ገለ ዝቐርበን ዝነበርኩ መሓዙት ዓርኪ ወይ ኣፍቃሪ ክሕዛ እንከለዋ፣ ንዓይ ከም ዘይምልከተኒ እናወሰድኩ እየ ዝጓዓዝ ነይረ። ኣብ ጠባይ ይኹን ኣብ ትምህርተይ ኣበሳ ከይተረኽበኒ እየ ናይ ካልኣይ ደረጃ ትምህርተይ ዛዚመ ኣብ መበል 20 ዙርያ ሃገራዊ ኣገልግሎት ናብ ሳዋ ዝወረድኩ። ኣብዚ ዓመት ሓደ ኣብ ገዛና ተሪፉ ዝነበረ ሓወይ፣ ኣሰርቲ ዓቢ ሓወይ ብምስዓብ ናብ ወጻኢ ሃገር ከይዱ። ገዛና ድማ ሓንቲ ንዓይ ሒዛ ተረፈት። ኣቦይ ኣብ ልዕለይ ዓቢ ራእይ ገይሩ፣ ካብ ደቀይ ሓንቲ ብትምህርቲ እትዕወቲ ንስኺ ኢኺ እናበለ ተስፍኡ ናባይ ኣውዲቕዎ። ኣነ እውን ኣይሓመቕኩን፣ 3.4 ብምምጻእ ናብ ኮለጅ ማይ ነፍሒ ኣትየ። ንፍዕቲ ኢኺ እሞ። እንታይ እሞ፣ እዚ ኩሉ ጻዕሪ ባዕለይ ኣፍሪሰዮ። ደጊማ ናብ ዝንታ ኣተወት። ሰብ መንፍዓቱን ጻዕሩን ክሳብ መወዳእታ እንተዘይዓቂብዎ ከንቱ እዩ። ጌጋይ ድማ ካብዚ እዋን እዩ ዝጅምር። እታ መራር መዓልቲ ክዝክራ እንከለኹ ነብሰይ እዩ ግንብንብ ዝብለኒ። ናተይ እኳ ተበሪህዋ ከተዕለኒ ከም ዘይጸንሐት ገጻ ኣሲራ ኣዕለበጠት። ሰላም፣ ጽቡቕ ምሽ ከተዕልኒ ጸኒሕኪ? ነታ ተካል መዓልቲ እንድየ ዘኪረ። ከመይ ይመስለካ? ካብታ ኮሌጅ ማይ ነፍሒ ዝኣተኹላ እዋን ጀሚረ ማንታ ዕማም እናዓመምኩ እየ ህይወተይ ዝመርሕ ነይረ። በቲ ጉዳይ ትምህርቲ የሰላስል፣ በቲ ሓደ ወገን ድማ ስድራይ ይሕግዝ። ኣብ ትርፊ ግዜኺ ትሰርሒ ነይርኪ ማለት ድዩ? ንዕላላ ኣንጠልጢለ መብርሂ ደለኹ። ኖው፣ ስድራይ ናይ መነባብሮ ጸገም የብሎምን። እንተኾነ ግና ኣብ ስራሕ ገዛ ማራ እየ ዝሕግዞም። ዓይኒ ዓይነይ ጠመተትኒ። በሊ ቀጽሊ። ፈኺስዋ ተዕልለኒ ብምንባራ ግዜ ከይሃብኩ ክትቅጽለለይ ተሃወኩ። ኣብ ኮሌጅ ማይ ነፍሒ እንከለኹ እየ ምስዚ ሕጂ ክምርዓወኒ ዝሓስብ ዘለኹ ሕጹየይ ተላልየ። እቲ ወቕቲ ብልክዕ እኮ ዝዝክሮ ተዘይኮንኩ፣ ሌላና ግን ቀስ ብቐስ እዩ ነይሩ። ማለተይ፣ ሃንደራ ኢለይ ኣተኽዎን። ከመይ ማለት እዩ ሃንደራ ኢለይ ኣተኽዎን? ዳዊት እዩ ሽሙ። ኣዘራርብኡ ትሑት፣ ዲስፕሊን ዘለዎ እዩ ዝመስል። መልክዑ ድማ ማራ እዩ ደስ ዝብለካ። ስርሑ ሸቃጣይ ኮይኑ፣ ደሓን ዝኾነ ቁጠባዊ እቶት እዩ ዘለዎ። ኣብ ልበይ ቦታ ክሕዝ ድማ ግዜ ኣይወሰደን። ፍቕርና ቀስ ብቐስ ዝጀመረ እኳ እንተኾነ፣ ከም ሮማዲ ኣብ ልቢ ክልቴና ከስፋሕፍሕ ግዜ ኣይወሰደን። ንዘሕለፈቶ እዋን ግዲ ዘኪራ፣ ሃሳስ ፍሽኽታ ኣሰንያ ኣቓልቦኣ ናባይ ገበረት። ትምህርትን ፍቕርን እሞ ከመይ ኣሳኒኽዮም? ኣትያቶ ካብ ዝነበረት ሓጎስ ዝዓሰሎ ዝኽሪ ክመልሳ ፈተንኩ። ከምቲ ዝበልኩኻ፣ ስድራይ ማራ እየ ዘኽብር። ኣቦይ ድማ ኣብ ትምህርቲ ክዕወት ተስፍኡ ኣባይ ጥራይ ኣውዲቕዎ። በዚ ምኽንያት ከይኮነ ኣይተርፍን፣ ትምህርተይ ካብ መዓልቲ ናብ መዓልቲ እናነፋዕኩ ክኸይድ እንከለኹ፣ ፍቕሪ ዳዊት ድማ ክደግሰኒ ይዝከረኒ። ዳዊት ካብ ግዜ ናብ ግዜ እናለገበኒ ክኸይድ ከሎ፣ ዝያዳ እናፈተኽዎ መጻእኩ። ፍቕሪ ፈለማ ግዲ ተዘኪርዋ፣ ገጻ ብሓጎስ ክኹላዕ ተዓዘብክዎ። ፍቕሪ ብምልምማድ ዝዕንብብ ህያብ ፈጣሪ እዩ። ስለምንታይ ደኣ እናፍቀርክዮ ክትፈላለዪ ትሓስቢ ኣለኺ? ደጊመ ናብታ ዘይተመለሰትለይ ኣዋጣሪት ሕቶ ተመለስኩ። ስምብድ ኢላ ጠመተትኒ። ተኾሊዑ ዝነበረ ገጻ ድማ ሃንደበት ክእሾኽ ረኣኽዎ። እንታይ ደኣ ሰንቢድኪ? ናይዛ ክብትና ዝሓስብ ዘለኹ መርዓ ክዝክር እንከለኹ ማራ እየ ዝጭነቕ። ንምንታይ እሞ ትጭነቒ? ደቂ ሰባት ብሽግር ተኸቢብና ከም እንፍጠር መጠን ጸገማት ከጋጥመና ንቡር እዩ። ሓቀይ እንዴ? ኣቓልቦኣ ንምስሓብ ሕቶ ሓቲተ መልሲ ተጸበኹ። ንሱ ደኣ ሓቅኻ፣ እንተኾነ ግና ዝሓለፍክዎ ኣብ መንጎ እንዳዘከርኩ እንዴ። ናይ ትምህርቲ ጉዳይ ክነግረካ ኣይክእልኒ። ካብ መዓልቲ ናብ መዓልቲ እናነፋዕኩ እየ ዝኸይድ ነይረ። ፍቕሪ ዳዊት ኣብ ጉዕዞ ትምህርተይ ኣትዩ ከየሰናኽለኒ እንታይ ገይረ መስለካ? እቲ መልሲ ካባይ ከም እትጽበዮ ዓይኒ ዓይነይ ጠመተትኒ። ሓራይ፣ ርእሰይ ብምንቅስቓስ ናይ ቀጽሊ ምልክት ገበርኩላ። ፍቕሪ ዳዊት ካብ መዓልቲ ናብ መዓልቲ እናደገሰኒ ምስ ከደ፣ ንቁም ነገር ዝደልየኒ እንተኾይኑ፣ ምስ ስድራይ ክላለ ክደፋፍኦ ጀመርኩ። ዳዊት እዛ ሓሳብ ምስ ኣካፈልክዎ፣ ኣብቲ ፈለማ ዓጢጢ ክብል እዩ ጀሚሩ። እንታይ ረኺብዎ ጓለይ? ዘረባኣ ኮለፍክዎ። ኣነ እውን ድሒረ ከም ዝተረዳእክዎ፣ ከምዚ ሓፋር ዓይነት እዩ፣ ቁሩብ በጥረምረም ናይ ምባል ባህሪ ኣለዎ። ምስ ስድራኺ እንተዘይተላልዩ ደኣ ከመይ ኢሉ ንመጻኢ ምሳኺ ክጓዓዝ? ካብ ዕላላ ተበጊሰ ንዳዊት ብዓይኒ ጥርጣረ ጠመትክዎ። ከምኡ ኣይኮነን፣ ማራ እዩ ዝፈትወኒ። ሕፍረት እዩ ግና ዝኸውን። ኣብ መወዳእታ ግና ንሓሳበይ ክሰግሮ ስለ ዘይከኣለ ተቐቢሉኒ። ኣታ ወዲ፣ ግዲ ፍቕሪ ንፈለማ ግዜ የስተማቕሮ ነይረ፣ ከመይ ባህታ ፈጢሩለይ ክነግረካ ይጽገም እየ። ማራ እዩ ደስ ዝብለካ። ዋ፣ ከመይ እሞ ቀጸልኩም? ምስ ምሉእ ስድራይ ምስ ተላለየ ኣዝዩ እዩ ዘኽብረኒ ነይሩ። ከምዛ ብኬሪ ከይስበሮ እዩ ዝፈርሓኒ ነይሩ። ማራ እየ ሓንቂቐ። ከምቲ ዓንተወይ ዝበልኩኻ፣ ደገ ወጺኻ ሻሂ ምስታይ ዳርጋ ኣይፈልጥን እየ ነይረ። ዳዊት ግና ዓለመይ ኣብ ኢደይ ከም ዝጭብጣ እዩ ገይሩኒ። ናይ ዘለኣለመይ ምዃኑ ምሒሉለይ። ኣብ ቤተ ክርስቲያን ዘይኮነ ኣብ ልቢ፣ ኣብ ዓለም ብዘይክኡ ወዲ ዘሎ ኮይኑ ይስምዓንን። ንሱ እዩ ሓደ ሰበይ። በቃ ንሱ እዩ ኩሉ። ሓንቲ ትገርመኒ ነገር ግና፣ ካልኦት ደቂ ኣንስትዮ እንድዒ እምበር፣ ኣነስ ሓንሳብ ምስ ኣመንክዎ ልበይ ከፊተ እየ ሂበዮ። መቐረት ፍቕሪ ድማ ሕር ሕራይ ገይረ ኣስተማቒረዮ። ትምህርትኺኸ? ትምህርተይ ምባል ረሲዓ፣ ፍቕሪ ጥራይ ምባላ ከዘኻኽራ ደለኹ። ትምህርተይ እሞ ከም ርዱእ ውሰዶ። ማራ እየ ሓያል ነይረ። ጽቡቕ ነጥቢ እናምጻእኩ እየ ዝቕጽል ነይረ። ጎኒ ጎኒ ድማ ፍቕሪ ምስ ዳዊት ይቋደስ። ኣብ ከምዚ እዋን እንከለና ኢና ድማ ምስ ዳዊት ስጋዊ ርክብ ንጅምረልካ። እታ ሓንሳብን ንሓዋሩ ዘይትምለስን ክብረ ንጽህናይ ኣረኪበዮ። ቅድሚ መርዓ ግን ኣይተሃወክን። እንታይ ጸገም ረኺበ መስለካ? ንሱ ንመርዖ ይብለኒ፣ ኣነ ድማ ሓንሳብ ትምህርተይ ክውድእ እብሎ። ወዲ ክሳብ መርዓ ነዊሕና እናበለ እዩ ዝርብሸኒ ዝነበረ። እምነት ስለ ዘሕደርኩ ድማ ፈጺምናዮ። ሓንቲ ግና ክነግረካ፣ ጥንሲ ከየጋጥም ማራ እየ ዝጥንቀቕ ነይረ። ሕማም እውን ኣሎ ብዓቢኡ። ወሰኽኩላ። ኣብዚኣ እውን ተጠንቂቐ፣ ማለተይ ፈለማ ርክብ ክንገብር ከለና ንመርመር ኢለዮ ተመርሚርና ኢና። በዚ ምኽንያት ስክፍታ ኣይነበረንን። ብርእሰ ተኣማንነት ገለጸትለይ። ቀጺልኩም ደሞ? ምቕጻል ጥራይ፣ ደስ ዝብለካ ፍቕሪ እምበር። ኣብ ምዉቕ ፍቕሪ እንከለና፣ ትምህርቲ ኣብ ምዝዛመይ ክቃረብ እንከለኹ፣ ዳዊት ሓደ ሓሳብ የምጽእ። ክሳብ ትምህርትኺ ትውድኢ ዘይንሕጸ ይብለኒ። ብሓጎስ እየ ተቐቢለዮ። እንተኾነ፣ ደጊማ ብዝንታ ተዋሕጠት። ሓድሽ ነገር ከተምጽእ ከም ዝደለየት እውን በርሃለይ። ደቂ ተባዕትዮ ከምቲ ልብና ከፊትና ንህበኩም ኣይኮንኩምን፣ በንጻሩ ኢኹም። ልቢ ኣብ ፍቕሪ ዝወደቐት ጓል ሄዋን መዝሚዝኩም ንዓለማ ብድራማ ኢኹም ትኸድዋ። ዳዊት ድማ ኣብ ፍቕሪ ወዲቑ፣ ኩሉ እቲ ብዛዕባይ ክፈልጦ ዝግብኦ ፈሊጡ እዩ። ማለት፣ ጉዳይ ስድራና፣ መነባብሮና፣ ሕሉፍ ህይወትና፣ ብሓፈሻ ኩሉ ምስጢራተይን ናይ ስድራይን ይፈልጥ እዩ። ኣነ ድማ ኣሚነዮ ብዝበለኒ ጥራይ እየ ዝጓዓዝ ነይረ። እዚ ድማ ዕሽነተይ እዩ። ንሕጸ እናተዳለና እንከለና፣ ስድራይን ስድርኡን ኣብ ንራኸበሉ ዝነበርና እዋን፣ ሓደ ተዓቢጡ ዝነበረ ጉድ ዳዊት ይወጽእ። እንታይ ድዩ ተረኺቡ? ክፈልጥ ህውኽ ኢለ ሓተትኩ። እንታይ ከ ዘይርከብ? ምስ ሓብቱ ክዳን ክዕቀን ምስ ከድኩ እየ ጉዱ ዝተኸሽሐ። እንታይ ኣበር ድዩ ተረኺብዎ? ህንጡይነተይ ካብ ኣተሓታትታይ ይፍለጥ ነበረ። ከምቲ ዝበልኩኻ እዩ። ምስ ዳዊት ንሕጸ ምስ ተቋጸርና፣ ክዳን ክንዕቅን ምስ ሓፍቱ እናኸድና ከለና ኢና ጉድ ዳዊት ዝኽሻሕ ዘሎ። ነዊሕ ኣስተንፊሳ ዝም በለት። ሓፍቱ ሃንደበት ብገርሃ ነጊራትኒ። ድቦላ እዩ ነይሩ። ዳዊት